سلام أحواتي، كما يكنيكم كما يالوخم أمبالو معنتي تماليشكم زلخو سنيلر سنيلست موير مويست زقلطف قلطف زقلطف أزي زقلطف صبوق زصبغ أزي زصبغ እንዳበልና ምስኡ ድማ ሓሳባት ሰለስተ ኣምፂአልኩም ኣለኹ እምበኣር ቅድሚ ናብቲ ትምህርትና ምእታውና ሼር ላይክ ኮሜንት ሳብስክራይብ እናገበርኩም ኣተባብዑኒ ኢኹም ነቲ እትገብሩለይ ምትብባዕ ከየመስጎንኩኹም ክሓልፍ ኣይደልን እምበኣረይ ሰናይ ምክትታል ቁፅሪ ሓደ እምበኣር ንርአ ስነለር and snellest ስነል ማለት ቅልጡፍ ማለት እዩ ስነለር ከዓኒ ዝቐልጠፈ ስነልስት እንድሕር ኢልና ከዓ ኣዝዩ ዝቐልጠፈ ድሽ ሓሳባት ንርአ ዚናን ቁፅሪ ሓደ ንርአ ኤክሎፕ ስነል ኣነ ቀልጢፈ ይኸይድ ማለት እዩ the auto ራይድድ ስነለር ቅልጡፍ ዝቐልጠፈ ማለት እዩ እቲ ኣውቶ ኣዝዩ ቅልጡፍ ይኸይድ ማለት እዩ ድሪ እንድሕር ኢና ከዓ ሃ ኢዝ het snellest van iedereen እሱ ንሱ ማለት እዩ ሃይ ኢዝ het snellest van iedereen እሱ እቲ ዝቐልጠፈ ካብ ኩላቶም እዩ ማለት እዩ እዚኦም ብዛዕባ ሰባት እዩ ቁፅሪ ሰለስተ ድሪ እንተሪእና ሃ ኢዝ het snellest van iedereen ማለት ኩሎም ማለት እዩ ስለዚ ሃይ ከዓ ንሱ ማለት እዩ ሕጂ ሓደ ወዲ ምስ ረኣዩ ዝጎየ ካብ ኩሎም ሃ ኢዝ het snellest van iedereen ኩላቶም ይጎዩ ነሮም ሓደ ካብ ኩሎም ወፂኡ ሃ ኢዝ het snellest van iedereen ዝቐልጠፈ ኣዝዩ ዝቐልጠፈ ማለት እዩ እምበኣረይ ክልተ ድማ ንርአ ትበይ ሞየር ሞይስት ሞይ ማለት ጽቡቕ ማለት እዩ ሞየር እንድሕር ኢልና ከዓ ዝጸበቐ ሞይስት እንድሕር ኢልና ከዓ ኣዝዩ ዝጸበቐ ሞይስት ኣዝዩ ዝጸበቐ በኣረይ ዚነን ከዓኒ ንርአ ብትሕትኡ ቁፅሪ ሓደ the bloom is ሞይ እንታይ ብሉም እንታይ እዩ ዕምባባ እዩ the bloom is ሞይ እዚ ዕምባባ ኣዝዩ ጽቡቕ እዩ ብለካ ኣሎ ትበይ ድማ ንርአ the house is mooier than het house the house is mooier than het house than that house sorry the house is mooier than that house እዚ ገዛ እዚ ዝጸበቐ ካብቲ ሓደ ገዛ ማለት እዩ than that house ክልተ ናስት ኣለዋ ክልተ ብሓባር ኣለዋ ስለዚ this house is mooier than that house ትብል እዚ ገዛ እዚ ዝጸበቐ ካብቲ ሓደ ካብቲ ገዛቲ ኢኻ ትብል ዘለኻ ድሪ ድማ ንርአ Deze stad is het mooist. Deze stad is het mooist. እዚ ከተማ እዚ stad ከተማ እዩ is het mooist. ዝጸበቐ ኣዝዩ ዝጸበቐ ማለት እዩ Deze stad is het mooist እንድሕር ኢልና እዚ ከተማ እዚ ኣዝዩ ዝበለጸ ዝጸበቐ ማለት እዩ እምበኣረይ ንቐጽል እምበኣረይ ድሪ ንርአ ኣሕዋተይ groter en grootst groter ዓብዩ እዩ groter እንድሕር ኢልና ከዓ ዝዓበየ grootst እንድሕር ኢልና ከዓ ኣዝዩ ዝዓበየ grootst ዚነን ድማ ንርአ ቁፅሪ ሓደ het gebouw is groot gebouw ማለት ዓብይ ህንፃ ማለት እዩ het gebouw is groot እቲ ህንፃ ኣዝዩ ዓብይ እዩ ማለት እዩ groot እዩ ሶሪ ዓብይ እዩ ማለት እዩ ትበይ ድማ ንርአ the school is groter እቲ ቤት ትምህርቲ ስኩል ቤት ትምህርቲ እዩ groter ከዓ ዝዓበየ the school is groter እቲ ቤት ትምህርቲ ዝዓበየ እዩ ማለት እዩ ድሪ ድማ እንድሕር ኢና ኣምስተርዳም is the grootste stad ኣምስተርዳም እቲ ዝዓበየ ኣዝዩ ዝዓበየ ከተማ እዩ ማለት እዩ ኣምስተርዳም is the grootste stad ንብል ኣለና ማለት እዩ እምበኣረይ ፊር ንርአ ኣሕዋተይ
klein kleiner kleinest ፊር ድማ ክላይን ማለት ንእሽቶ እዩ ክላይነር እንድሕልናኻ ዝነኣሰ ክላይንስ እንድሕልናኻ ኣዝዩ ዝነኣሰ ድሽ ዚነን ድማ ንርአ ቁፅሪ ሓደ ድማ ንርአ the cat is klein the cat is klein እንድሕር ኢልና እታ ካት ማለት ዱሙ እያ the cat is klein እንድሕር ኢልና እታ ድሙ ንእሽቶይ እያ ማለት እዩ ትበይ ድማ ንርአ this book is kleiner እዚ ቡክ እዚ ኣዝዩ ክላይነር እዩ እንድሕር ኢልና ከዓ ኣዝዩ ዝነኣሰ ማለት እዩ ዝነኣሰ ድሽ the book is klein እንድሕር ኢልና እቲ እዛ መፅሓፍ እዚኣ ዝነኣሰት እያ ማለት እዩ ድሪ እንድሕር ሪኢና deze kamer is het kleinst ኣዝያ ዝነኣሰት እዚኣ ማለት እዩ ሰለስተ met kleinst s እንድሕር ኣለዎ ት ከዓ ድሕሩ the kamer is het kleinst እዚኣ ንእሽተይ ገዛ ዝነኣሰት ኣዝያ ዝነኣሰት እያ ንምባል እዩ ኣሕዋተይ እምበኣረይ ንቐፅል እምበኣረይ ቁፅሪ 5 ከዓ ንርኢ ኣሕዋተይ varum varmer varmste varum ማለት ሙቐት ማለት እዩ varmer እንድሕልና ከዓ ዝሞቐ varmste እንድሕልና ከዓ ኣዝዩ ዝሞቐ ዚነን ድማ ሓሳባት ሕጂ ንርአ ቁፅሪ 1 het water is varum vater ማዩ ማይ het water is varum እንድሕልና ከዓ እቲ ማይ ሙቐት ኣለዎ ወይ ድማ ውዑ ኣለዎ ማለት እዩ het water is varum እንድሕልና እቲ ማይ ውዑ ኣሎ ማለት እዩ ሞይቑ ኣሎ ትበይ ድማ ንርአ vandaag is het warmer dan gisteren vandaag is het warmer dan gisteren ሎሚ ኣዝዩ ሎሚ ዝሞቐ እዩ ካብ ትማሊ ማለት እዩ ሎሚ ዝሞቐ እዩ ካብ ትማሊ vandaag is het warmer dan gisteren ሎማዓንቲ ካብ ትማሊ ዝሓሸ ሙቐት ኣሎ ማለት እዩ ድሪ እምበኣር ንርአ augustus is the warmste maand augustus is the warmste maand augustus ወርሒ 8 ማለት እዩ is the warmste maand ዝወዓየ ወርሒ እዩ ማለት እዩ ኣብ ሆላንድ ንሕሰቦ ዘስ ድማ ንርአ ካውድ ቁርዩ ካውደር ዝቆረረ ካውድስ እንድሕልና ከዓ ኣዝዩ ዝቆረረ ዚነን ድማ በዚኣተን ሓሳባት ንስራሕ ቁፅሪ 1 ንርአ het water is koud ማይ እቲ ማይ ዝሒሉ ኣሎ ማለት እዩ ቁሪ ኣለዎ het water is koud ቁሪ ኮይኑ እቲ ማይ ማለት እዩ ትበይ ድማ ንርአ vandaag is het kouder ሎሚ ዝቆረረ እዩ ማለት እዩ ሎሚ ዝቆረረ መዓልቲ እዩ vandaag is het kouder ንብል ኣለና ዝቆረረ መዓልቲ እዩ ማለት እዩ ድሪ እንድሕር ሪኢና january is the koudste maand ወርሒ 1 ማለት እዩ january is the koudste maand ማለት እዩ ዝቆረረት ወርሒ ወርሒ 1 እታ ዝቆረረት ወርሒ ኣዝያ ዝቆረረት ወርሒ እያ ማለት እዩ እምበኣረይ ንቐፅል ኣሕዋተይ ዘይፊ ድማ ንርአ ስተርክ እንድሕር ኢልና ሓያል እዩ ስተርከር እንድሕር ኢልና ዝሓየለ ስተርክስተ እንድሕር ኢልና ከዓ ኣዝዩ ዝሓየለ ስተርክ ስተርከር ስተርክስት እንድሕር ኢልና ኣዝዩ ዝሓየለ ማለት እዩ ድሽ ቁፅሪ 1 ንርአ ኢን ሃይ ኢስ ስተርክ ንሱ ተሪር እዩ ማለት እዩ ወይ ድማ ሓያል እዩ ሃይ ኢስ ስተርክ ሓያል እዩ ትበይ ድማ ንርአ ሃይ ኢስ ደ ስተርከር ዳን ሃይ እሱ ዛይ ኢስ ስተርከር ዳን ሃይ ንሳ ካብዚ ትሕይል ማለት እዩ ስተርከር ዝሓየለት ዛይ ስተርከር ዳን ሃይ እንድሕር ኢልካ ንሳ
ዝሓየለት እያ ካብዚ ማለት እዩ ድሽ ታጓል ካብቲ ወዲ ትሕየል ኢና ንብል ዘለና ድሪ ድማ ንርአ ሃ ኢዝ ደ ስተርክስተ ፋንሄት ቲም ድሪ እንተሪእና ድማ ሃ ኢዝ ደ ስተርክስተ ፋንሄት ቲም ቲም ግሩብ እዮም ብሓባር ዝሰርሑ ግሩብ ኩዕሾ ክኾኑ ይኽእሉ ቦሊቦል ክኾን ይኽእል ኣብ ስራሕ ክኾኑ ቲም ይበሃል ግሩብ ኮይኖም ዝሰርሑ እንተኮይኖም ማለት እዩ ቲም ይበሃሉ dus hij is de sterkste van het team እዚ ኣዝዩ ዝሓየለ ካብ ኩሎም ዞም ግሩብ እዩ ማለት እዩ hij is de sterkste van het team ንብል ኣኽቲ ድማ ንርአ ዝባክ ድኹም እዩ ዝባከር ዝደኸመ ዝባክስተ እንድሕልናኻ ኣዝዩ ዝደኸመ dus ሓሳባት ድማ ንርአ ቁጥሪ ሓደ ደማን ኢስ ዝባክ ደማን ኢስ ዝባክ እዚ ሰብኣይ ኣዝዩ ድኹም እዩ ማለት እዩ ደማን ኢስ ዝባክ ድኹም እዩ ንምባል እዩ ደማን ኢስ ዝባክ ንብል ትበይ ድማ ንርአ ሃይ ፉልት ዜኽ ዝባከር ፋንዳኽ ሎማዓንቲ ዝደኸመ ኮይኑ ይስምዖ ኣሎ ማለት እዩ ፉልት ምስማዕ እዩ ክስማዓካ ነገራት ክስምዑካ ከለዉ ክደክም ከለኻ እሞ ክርዳእካ እንከሎ ሃይ ፉት ዜኽ ዝባከር ፋንዳኽ ንሱ ዝደኸመ ኮይኑ ሎሚ ይስምዖ ኣሎ ማለት እዩ ድሪ ድማ ንርአ ሃይ ኢዝ ደ ዝባክስተ ፋን ደ ግሩፕ ንሱ እቲ ኣዝዩ ዝደኸመ ካብዞም ግሩብ እዩ ማለት እዩ ሃይ ኢዝ ደ ዝባክስተ ፋን ደ ግሩፕ ንሱ ኣዝዩ ዝደኸመ ካብዞም ግሩብ እዩ ማለት እዩ እምበኣረይ ንቕድሚት ንኸይድ ነይኸ ድማ ንርአ ላንግ ነዊሕ ማለት እዩ ላንገር ዝነውሐ ላንግስት ኣዝዩ ዝነውሐ ላንገር ላንግስት ድሽ ነዊሕ ዝነውሐ ኣዝዩ ዝነውሐ ዚነን ድማ ኣብ ትሕተን ንርአ ቁጥሪ ሓደ ደ ቬግ ኢዝ ላንግ ደ ቬግ ኢዝ እንታይ ኢልና ላንግ እዚ መንገዲ ኣዝዩ ነዊሕ እዩ ማለት እዩ ደ ቬግ ኢዝ ላንግ እዚ መንገዲ ነዊሕ እዩ ትበይ ንርአ ደይዘ ቬግ ኢዝ ላንገር እዚ መንገዲ እዚ ዝነውሐ እዩ ላንገር እንድሕልና ዝነውሐ ደይዘ ቬግ ኢዝ ላንገር ድሪ ድማ ንርአ dit is de langste weg እዚ መንገዲ እዚ ዝነውሐ ኣዝዩ ዝነውሐ መንገዲ እዩ ኢና ንብል ዘለና dit is de langste weg እዚ መንገዲ እዚ ኣዝዩ ዝነውሐ መንገዲ እዩ ንብል ኣለና እምበኣረይ 10 ድማ ንርአ ኮርት ሓፂር እዩ ኮርተር ዝሓፀረ ኮርትስ ኣዝዩ ዝሓፀረ ኮርት ኮርተር ኮርትስ እንድሕልና ሓፂር ዝሓፀረ ኣዝዩ ዝሓፀረ ንብል ኣለና ማለት እዩ እምበኣረይ ዚነናት ንርአ ሓሳባት ቁፅሪ ሓደ ደ ፊልም ኢዝ ኮርት እዛ ፊልም እዚኣ ሓፃር እያ ማለት እዩ ደ ፊልም ኢዝ ኮርት እዛ ፊልም እዚኣ ሓፃር እያ ንምባል እዩ ትበይ ድማ ንርአ ክልተ ደይዘ ፊልም ኢዝ ኮርተር እዚ ፊልም እዚ ዝሓፀረ እዩ ማለት እዩ ደይዘ ፊልም ኢዝ ኮርተር ዝሓፀረ ማለት እዩ ድሪ ድማ እንተሪእና dit is de kortste film እዚ ፊልም እዚ ኣዝዩ ዝሓፀረ ፊልም እዩ ማለት እዩ ወይ ሓንቲ ደቂቕ ክኸውን ይኽእል ወይ ድማ 10 ደቂቕ dus dit is de kortste film እዚ ኣዝዩ ዝሓፀረ ፊልሚ እዩ ንምባል እዩ እምበኣረይ ናብ 11 ንኸይድ ኤልፍ ድማ ንርአ ኣሕዋተይ ኦውድ ኣረጊት ማለት እዩ ኦውደር ዝኣረገ ኦውድስ እንድሕልናኻ ኣዝዩ ዝኣረገ ማለት እዩ ኦውድ ኦውደር ኦውድስት ንብል ኣረጊት ዝኣረገ ኣዝዩ ዝኣረገ ንምባል እዩ ሓሳባት ድማ ንርአ ዚነን ቁጥሪ ሓደ ማይን ኦጳ ኢስ ኦውድ
Mein Opa is old. ኣቦይ ኣረጊት እዩ ትብል ኣለኻ ማለት እዩ። Mein Opa is old. Opa is ኣባሓጎ እዩ ሶሪ Mein ኣባሓጎ is ኣረጊት ድስ ኣባሓጎይ ኣረጊት እዩ ንምባል እዩ። Mein Opa is old. ትበይ ድማ ንርአ Deze man is older than I. እዚ ሰብኣይ እዚ ዝኣረገ እዩ ካብዚ ሰብኣይ እዚ ማለት እዩ። Deze man is older than I. እዚ ካብዚ ይኣርግ ንምባል እዩ ዝኣረገ ድሪይ ድማ ንርአ Hij is the oldste van de familie. እዚ ካብዚ ስድራ ቤት እዚ ኣዝዩ ዝኣረገ እዩ ማለት እዩ። Hij is the oldste van de familie. እምበኣር ትዋልፍ ንርኢ ኣሕዋተይ ዮንግ ዮንገር ዮንግስት እንድሕር ኢልና ዮንግ መንእሰይ እዩ ዮንገር ዝነኣሰ ዮንግስት እንድሕር ኢልናኻ ኣዝዩ ዝነኣሰ ማለት እዩ። እምበኣረይ ሓሳባትና ንርአ ቁፅሪ 1 Het kind is young. እዚ ቆልዓ መንእሰይ እዩ ማለት እዩ። Het kind is young. ትበይ ድማ ንርአ Mein zus is younger than ik. Mein zus ዝነኣሰት ካባይ እያ ማለት እዩ። Mein zus ሓፍተይ ካባይ ዝነኣሰት እያ ንምባል እዩ። Mein zus is younger than ik. ሓፍተይ ዝነኣሰት ካባይ እያ ንምባል እዩ። ድሪ Hij is the youngste in the class. ክላስ ማለት ቤት ትምህርቲ እዩ። ቤት ትምህርቲ ዘይኮነ ኣብ ውሽጢ ቤት ትምህርቲ ዝርከብ ክፍሊ እዩ። ክፍሊ ክላስ ይበሃል። Dus Hij is the youngste van the class እንድሕር ኢልና እዚ ኣዝዩ ዝነኣሰ ካብዚ ክላስ እዚ እዩ ኢና ንብል ዘለና Hij is the youngste in the class. እምበኣር ኣሕዋተይ ንቕፅል ደርቲን ድማ ንርኢ ኣሕዋተይ ራይክ ራይከር ራይክስት ራይክ ማለት ሃብታም እዩ። ራይከር እንድሕር ኢልና ዝሃብተመ ራይክስት እንድሕር ኢልና ኸ ኣዝዩ ዝሃብተመ ራይክ ራይከር ራይክስት ንብል እምበኣረይ ዚነናት ሓሳባት ንርአ ቁፅሪ 1 ንርአ Hij is ራይክ ንሱ ራይክ እዩ ማለት እዩ። Hij is ራይክ ንሱ ሃብታም እዩ ንምባል እዩ። Hij is ራይክ ትበይ ድማ ንርአ Zij is rijker dan hij. እዚኣ Zij is rijker dan hij እንድሕር ኢልና እዚኣ ዝሃብተመት እያ ካብዚ ማለት እዩ። እዚኣ ካብዚ ዝሃብተመት እያ ንምባል እዩ። ድሪ እንድሕር ርኢና Zij is the rijkste van het dorp. ዶርፕ ማለት ገጠር ማለት እዩ። ገጠር ንብሎ ብዓድና Zij is the rijkste van het dorp. ንሳ ካብዚ ገጠር ናህና ዝሃብተመት ኣዝያ ዝሃብተመት እያ ማለት እዩ። ግን እንታይ እዩ ትፍልሊ ራይክ ራይከር ራይክስ እንታይ እዩ ትፍልሊ እንድሕር ኢልና ራይክ ማለት ኖርማል ሃብታም ማለት እዩ። ራይከር እንድሕር ኢልና ኸዓ ካብቲ ራይክ ዝበሃል ቁሩብ ዝሃብተመ ማለት እዩ። ካብቲ ህብትም ዝበለ ዝብሎ ቁሩብ ዝሃብተመ ራይክስት ዝበሃል ግን ኣዝዩ ሃብታም ዝበሃል ግን ካብቶም ሃብታማት ኣዝዩ ዝሃብተመ ማለት እዩ። ካብቶም ሃብታማት ንላዕሊ ዝሃብተመ ግን ዓብይ ፍልልይ ዘለዎም ማለት እዩ ዝኾን ዘሎ Dus Zij is the rijkste van het dorp እንድሕር ኢልና ንሳ ኣዝያ ሃብታም እያ ናይቶም ሃብታማት ዕፅፍታት ሃብቲ ዘለዋ ንምባል እዩ። Zij is the rijkste van het dorp. ንሳ ካብቲ ገጠር ዝሃብተመት ኣዝያ ዝሃብተመት ጓል እያ ንምባል እዩ። ፌቲን ድማ ንርአ 14 ኣርም ድኻ ማለት እዩ። ኣርመር እንድሕር ኢልና ኸ ዝደኸየ ኣርምስት እንድሕር ኢልና ኸ ኣዝዩ ዝደኸየ ማለት እዩ። ኣርም እንድሕር ኢልና ድኻ እዩ። ኣርመር እንድሕር ኢልካ ግን ካብቲ ድኻ ዝደኸየ ማለት እዩ። ዝደኸየ ካብቲ ድኻ
ኣርምስተ እንድሕር ኢልካ ኸዓ ካብቲ ድኻ ኖርማል ድኻ ዝበልካዮ ካብቲ ማእኸላይ ድኻ ዝበልካዮ ኣዝዩ ዝደኸየ ትሑት መነባብሮ ዘለዎ ንምባል እዩ እምበኣረይ ሓሳባት ንርአ ብዛዕባ እዚኦም ቁፅሪ 1 the man is arm እዚ ሰብኣይ ድኻ እዩ ማለት እዩ the man is arm እዚ ሰብኣይ ድኻ እዩ ትበይ ድማ ንርአ he is armer than früher ካይክ he is armer than früher ንሱ ካብ ቀደም ኣዝዩ ደኺሎ ማለት እዩ ኣዝዩ ደኺሎ ማለት እዩ ቀደም ዝሓሸ ነይሩ ድኻ ነይሩ ቀደም ሕጂ ግና he is armer than früher ሕጂ ግና ዝደኸየ ኮይኑ ቀደም እቲ ሰብ ድኻ ነይሩ he is armer than früher እንድሕር ኢልና ቀደም ድኻ ነይሩ ሕጂ ግና ኣርመር ኮይኑ ዝደኸየ ዳን ፍሩኸር ካብ ቀደም ማለት እዩ ድሪ ድማ ንርአ he is the armste van de buurt he is the armste van de buurt እሱ ዝደኸየ ካብዞም ጎረባብትና ኣዝዩ ዝደኸየ እዩ ማለት እዩ እምበኣረይ ንቐፅል ኣሕዋተይ እምበኣር ሕጂ ኸዓ 15 ንርኢ ኣሕዋተይ ብላይ ብላየር እን ብላይስት እንድሕር ኢልና ብላይ ማለት ሕጉስ እዩ ብላየር እንድልና ኸዓ ዝተሓጎሰ ብላይስት እንድሕር ኢልና ኸዓ ኣዝዩ ዝተሓጎሰ እምበኣረይ ዚነን ሓሳባት ንርአ ቁፅሪ 1 ንርአ ik ben blij እንድሕር ኢልና ኣነ ሕጉስ እየ ማለት እዩ ik ኣነ ben blij እንድሕር ኢልና ኣነ ሕጉስ እየ ማለት እዩ ትበይ ድማ እንድሕር ኢና vandaag ben ik blijer vandaag ben ik blijer እንድሕር ኢልና ሎሚ ተሓጒሰ ኣለኹ ማለት እዩ ተሓጒሰ ኣለኹ ማለት እዩ vandaag ben ik blijer ቁሩብ ሕጉስ ኢለ ኣለኹ ማለት እዩ ድሪ እንድሕር ኢና ኸዓ dit is the blijst dag ኣነ እዛ መዓልቲ እዚኣ ኣዝየ ዝተሓጎስኩላ መዓልቲ እዩ ማለት እዩ ገለገለ መዓልቲ ኣሎ ካብቲ ኖርማል መዓልቲ ትሕጎሶ ንላዕሊ ክኸውን ይኽእል ንኣብነት ስድራኻ ክትረክብ እንከለኻ ሰባት ክገልፁ ኣይክእሉን እዮም እንታይ ከም ዝስምዖም ግናኸ ኣዝዮም ሕጉሳት ምዃኖም ግን ክነግሮም ኣየድልዮምን እዩ dit is the dag dat jij echt blijste dag jij echt blijste dag dus እዛ መዓልቲ እዚኣ ንዓስኻ ኩሉ ግዜ ትሕጎሰላ ወይ ድማ ንሰበይትኹም ክንደይ ዓመት እንድሕር ረኺብኩማ ዝስማዓኩም ስምዒት dus blijste dag van jouw leven eigenlijk dit is de blijste dag dat is de blijste dag van mijn leven ውን ክትብል ትኽእል ኢኻ dus blijste ኣዝዩ ካብቲ ብላይ ሕጉስ ዝተሓጎሰ ኣዝዩ ዝተሓጎሰ ማለት እዩ blijste ኣዝዩ ፍልይ ዝበለ መዓልቲ እምበኣረይ ዘስቲ ንርአ 16 verdrietig ሕርቃን verdrietiger እንድሕር ኢልካ ዝሓረቐ verdrietigste እንድሕር ኢልካ ኸዓ ኣዝዩ ዝሓረቐ እምበኣረይ በዚአን ሓሳባት ንርአ ቁፅሪ 1 he is verdrietig ንሱ ሓሪቑ ኣሎ ማለት እዩ ሕርቃን ኣለዎ he is verdrietig ሕርቃን ኣለዎ ትበይ ድማ ንርአ zij is verdrietiger dan gisteren ሎማዓንቲ ንሳ ዝሓረቐት ኣላ ካብ ትማሊ ማለት እዩ zij is verdrietiger dan gisteren ድሪ እንድሕር ኢና dit was de verdrietigste dag እዚኣ መዓልቲ እዚኣ ኣዝያ ዘሕረቐትኒ መዓልቲ እያ ማለት እዩ dit was de verdrietigste dag እዛ መዓልቲ እዚኣ ኣዝየ ዝሓረቕኩላ
معلت يا مالتي حواتي مباري نقصل مباري سيفنتين دما نرى حواتي ليخت فوكس مالتيو ليختر اندحلكها زفخوسه ليختس اندحلكها عزيز فخوسه دوش إذن حسابات حجي نراين زينان قطر حدي تتاس إز ليخت تاس سانتا مالتيو ميستال قوال تتقومولو سانتا دتاس إز ليختر እቲ ሳንጣ ዝፈኾሰ እዩ ማለት እዩ ትወይ ደይዘ ታስ ኢስ ሌኽተር እዚ ሳንጣ እዚ ከዓ ዝፈኾሰ ማለት እዩ ኣዚ ዝፈኾሰ ዘይኮነ ዝፈኾሰ ደታስ ኢስ ሌኽተር ዝፈኾሰ እዚኣ ካብታ ታስ ሌኽተር ዝፈኾሰት እያ ካብ ሌኽተር ዝፈኾሰት ካብ ፎኩስ ንሳ ከዓ ዝፈኾሰት ማለት እዩ ደይዘ ታስ ኢስ ሌኽተር ዳን ሌኽት dus drie እንድሕርኒና dit is de lichtste taas እዚኣ ኣዝያ ዝፈኾሰት ሳንጣ እያ ማለት እዩ እምበኣረይ ኣኽቲንካ ንርኢ ኣሕዋተይ ዝባር እንድሕልና ከቢድ እዩ ዝባሃደር እንድሕልካ ዝኸበደ መሊሱ ዝባርስተ እንድሕልካ ከዓኒ ኣዝዩ ዝኸበደ ማለት እዩ ዝኸውን ዘሎ እምበኣረይ በዚኣተን ዝባርደር ዝባርስት በዚኣተን ሓሳባት ንስራሕ ቁጥሪ ሓደ ንርአ ደዶስ ዶስ ባኮ ማለት እዩ ዝኾነ መሊእ ክህሉ ይኽእል እዩ ዶስ ፎኪስ እዩ ምጆ ግን ዝኾነ መሊእ ኣሎ ማለት እዩ ደዶስ ኢስ ዝባር እዚ ባኮ ኣዝዩ ከቢድ እዩ 20 ኪሎ እንድሕር ኮይኑ ንኸተልዕሎ ይፅግመካ እዩ ወይ ድማ ይኸብደካ ድሽ ደዶስ ኢስ ዝባር ትብል እዚ ባኮ እዚ ከቢድ እዩ ማለት እዩ ከቢድ ክልተ እንድሕሪና ደይዘ ዶስ ኢስ ዝባርደር እንድሕልካ እዚ ባኮ እዚ ዝኸበደ እዩ ማለት እዩ ዝባርደ ዳን ዝባር ዝኸበደ ካብ ከቢድ ማለት እዩ ቁሩብ ዝገደደ ማለት እዩ ደዶስ ኢስ ዝባርደር ድሪ እንድሕር ኢና ሰለስተ dit is de zwaarste doos እዚ ባኮ እዚ ኣዝዩ ዝኸበደ እዩ ንምባል እዩ ኣሕዋተይ እምበኣረይ ንቐፅል ማክላይክስተ ቀሊል ማለት እዩ ማክላይክ ቀሊል እዩ ማክላይከር ዝቐለለ ማክላይክስተ እንድሕልና ኣዝዩ ዝቐለለ በኣረይ ብማክላይከር ማክላይክስተ ድማ ሓሳባት ንስራሕ ቁፅሪ ሓደ ድማ ንርኢ ኣሕዋተይ ደይዘ ኦፍንን ኢስ ማክላይክ ደይዘ ኦፍንን ኢስ ማክላይክ እዚ ዕዮ እዚ ቀሊል እዩ ማለት እዩ ኡፍኒን ዕዮ እዩ ቀሊል እዩ ማለት እዩ ደይዘ ኡፍንን ኢስ ማክላይክ ቀሊል ትወይ ድማ ንርአ ክልተ ደይዘ ሶምስ ኢስ ማክላይከር ደይዘ ሶም ኢስ ማክላይከር እዚ ሶም እዚ ቀሊል እዩ ማለት እዩ ዝቐለለ ደይዘ ሶም ኢስ ማክላይከር ድሪ ድማ ንርአ dit is de makkelijkste vraag እዚ ዝቐለለ ሕቶ እዩ ማለት እዩ ኣዝዩ ዝቐለለ makkelijkste vraag dit is de makkelijkste vraag wat is eigenlijk makkelijkste vraag makkelijkste vraag is wat is jouw naam እቲ ዝቐለለ ሕቶ ኣብ ዓለም እንድሕር ኣሎ ፎኩስ ማይ ማለት እዩ ከም ዝመስለኒ what is jouw naam እዩ ሽምካ መን እዩ no one can forget their name ዝኾነ ሰብ ሽሙ ክርሳዕ ኣይክእልን እዩ ከም ዝመስለኒ
soms misschien wel. Als jij ziek bent, der Haminka. Dus dat is de makkelijkste vraag. Wat is jouw naam eigenlijk? Makkelijkste vraag in deze wereld. Volgens mij een paar 20 naar moeilijk, moeilijker, moeilijkste, moeilijk, moeilijk ማለት ከቢድ እዩ moeilijker እንድሕልካ ኸዓ ቁሩብ ዝኸበደ moeilijkste እንድሕልና ከዓኒ ኣዝዩ ዝኸበደ እምበኣረይ moeilijker moeilijkste እምበኣር በዚኣቶም ሓሳባት ንስራሕ ቁፅሪ 1 እንድሕር ሪእና the test is moeilijk the test is moeilijk dus test ማለት ፈተና እዩ ኤግዛም ምኽንያት ባት ናይ ኣውቶ ክኸውን ይኽእል ናይ ትምህርቲ ክኸውን ይኽእል ናይ ትካል ክኸውን ይኽእል ኤግዛም ዝበሃል ኩሉ ነገር ቴስት ይበሃል ኤግዛም ማለት እዩ ፈተና the test is moeilijk እንድሕር ኢልና እቲ ፈተና ከቢድ እዩ ማለት ንብል ኣለና ትበይ እንድሕር ሪእና deze test is moeilijker እንድሕር ኢልካ ኸዓ እዚ ቴስት እዚ እዚ ፈተና እዚ ዝኸበደ እዩ ንብል ኣለና deze test is moeilijker ዝኸበደ እዩ ድሪ ኸዓ ንርአ dit is the moeilijkste test እዚ ኣዝዩ ዝኸበደ ፈተና እዩ ኤግዛም dus እምበኣረይ ኣሕዋተይ ንቐፅል እምበኣር ኣሕዋተይ 21 ድማ ንርአ duurder duurst እንድሕር ኢልና ክቡር እዩ duurder እንድሕር ኢልና ዝኸበረ duurst እንድሕር ኢልና ኸዓ ኣዝዩ ዝኸበረ እምበኣረይ ዚነን ሓሳባት ንርአ ቁፅሪ 1 in deze telefoon is duur ክቡር ማለት እዩ እዚ ቴሌፎን እዚ ክቡር እዩ ማለት እዩ ትበይ ከዓ ንርአ dit horloge ሰዓት እዩ ናይ ኢድ ሰዓት dus dit horloge is duurder dit horloge is duurder እዚ ሰዓት እዚ ዝኸበረ እዩ ማለት እዩ dit horloge is duurder ትሪ እንድሕር ሪእና ድሪ dit is het duurst van alles እዚ ካብ ኩሉ ዝኸበረ እዩ ማለት እዩ dit is het duurst van alles እምበኣረይ 22 ድማ ንርአ ኣሕዋተይ goedkoper goedkoopst እንድሕር ኢልና goedkoop እንድሕር ኢልና ሕሱር goedkoper እንድሕር ኢልና ዝሓሰረ goedkoopst እንድሕር ኢልና ኸዓ ኣዝዩ ዝሓሰረ እምበኣረይ ዚነን ሓሳባት ንርአ ቁፅሪ 1 dit brood is goedkoop እዚ ባኒ እዚ ሕሱር እዩ ማለት እዩ dit brood is goedkoop ትበይ እንድሕር ሪእና deze winkel is goedkoper እዚ ድኳን እዚ ዝሓሰረ እዩ ማለት እዩ deze winkel is goedkoper zoals Lidl of Alt dat zijn goedkope winkel weet je dus deze winkel is goedkoper ድሪ እንድሕር ሪእና dit is het goedkoopste እዚ ኣዝዩ ዝሓሰረ እዩ ማለት እዩ dit is het goedkoopste ትብል ማለት እዩ እምበኣር ኣሕዋተይ ከምኡ እንዳበልና ክሳብ 30 ኢና ቀሪብና ኢና ንቐፅል እምበኣር 23 ንርኢ ኣሕዋተይ ድሪ እንትዌንትኽ ይብልዎ በዛ ዓዲ ድሪ እንትዌንትኽ ፉል ሙሉእ ማለት እዩ ፉለር ዝመልአ ፉሉስት እንድሕር ኢልካ ኸዓ ኣዝዩ ዝመልአ ማለት እዩ እምበኣረይ ሓሳባት ንርአ ዚነን ቁፅሪ 1 the task is full
እቲ ሳንጣ ምሉእ እዩ ወይ ድማ መሊኡ ኣሎ እቲ ሳንጣ መሊኡ ኣሎ ማለት እዩ the task is full ትበይ እንድሕር ርኢና the bus is fuller እቲ ቡስ መሊኡ እዩ ማለት እዩ ዝመልአ እዩ ድሽ is full ዝመልአ እዩ the bus is fuller ዝመልአ እዩ ድሪ እንድሕር ርኢና the zal is het fullest the zal መርዓ ዝግበሮ ጥምቀት ሓዳር I don't know ዝግበሮ the zal is het fullest ዝመልአ ማለት እዩ the zal is het fullest እንድሕልና እቲ መፃወቲ ወይ ድማ እቲ መሳሰይ ድዩ ክበሃል መፃወቲ ወይ ድማ ዳስ the das is fullest እንድሕልና እቲ ዳስ ኣዝዩ ዝመልአ እዩ መሊኡ ሰብ ማለት እዩ ሙሉእ ኮይኑ ሙሉእ ጥራይ ዘይኮነስ ሓሊፍዎ ማለት እዩ ዝኸውን ዘሎ ፊር እንትበን ከዓ ንረ ሌኽ ሌኸር ሌኽስት ሌኽ ማለት ባዶ ማለት እዩ ሌኸር ዝባደወ ሌኽስት እንድሕልና ከዓ ኣዝዩ ዝባደወ ወላ ሓደ ዘይብሉ ማለት እዩ እምበኣር በዚኣተን ሓሳባት ንስራሕ ቁጥሪ 1 het glas is leeg leeg ባዶ እዩ ክላስ እንታይ እዩ ብርጭቆ ድሽ het glas is leeg ማይ ነርዎ ተወዲኡ የለን ባዶ ኮይኑ ማለት እዩ het glas is leeg het is leeg ድሽ የለን ዚሮ ኣሎ ትበይ እንድሕር ርኢና the kamer is leeger እቲ ካመር ከማን ዝባደወ እዩ the kamer is leeger ሓደ ካመር ነሩ ወላ ሓደ ምልኢ ዝነበሩ ንብረት ሕጂ ወላ ሓደ የብሉን ዝባደወ ኮይኑ ባዲሙ ማለት እዩ the kamer is leeger ትብል ማለት እዩ ወዲኡ ዝባደወ ሌኽ ኮይኑ ማለት እዩ deze ድሪ ድማ እንተሪእና deze fles is het leegste ካብ ኩለን ዝባደወ ድማ ፍሌስ ፀኒሓ ፍሌስ ማለት ጥርሙዝ ብርጭቆ ማለት እዩ ጥርሙዝ ፍሌስ ክላስ ብርጭቆይ ፍሌስ ከዓኒ ክላስ ብርጭቆይ ፍሌስ ድማ ጥርሙዝ እዩ ናይ ኣረቂ ጥርሙዝ በልዎ ደሓን deze fles is het leegste ካብተን ኣብኡ ዘለዋ ፍሌስ ብዙሓት ኣለዋ ናይ ኣረቂ ሓንቲ ግና ዝተወድአት ማለት እዩ deze fles is het leegste ትብል ማለት እዩ ኣሕዋተይ እምበኣር ቀሪብና ኢና ንቅድሚት ንኸይድ እምበኣር 5 እንድሕር ርኢና ኣሕዋተይ ድሩክ ድሩከር ድሩክስ እንድሕር ኢልና ድሩክ ማለት ፅዑቕ እዩ ድሩከር እንድሕር ኢልና ከዓ ዝፀዓቐ ድሩክስት እንድሕር ኢልና ከዓ ኣዝዩ ዝፀዓቐ ድሽ ድሩክ ድሩከር ድሩክስት ብዛዕባ እዚኦም ድማ ሓሳባት ንስራሕ ቁጥሪ 1 het is druk op straat ኣብቲ ጎደና ኣዝዩ ፅዑቕ ኣሎ ማለት እዩ ፅዑቕ ኣሎ ሶሪ het is druk op straat het is druk op straat ፅዑቕ ኣሎ ኣብ ጎደና ፅዑቕ ኣሎ እንታይ ይፅዕቑ ሰባት zoals Rotterdam Amsterdam drukstad dus het is druk op straat ፅዑቕ ኣሎ ኣብቲ ጎደና ትበይ እንድሕር ርኢና vandaag is het drukker ሎሚ ዝፀዓቐ መዓልቲ እዩ ማለት እዩ vandaag is het drukker ዝፀዓቐ እዩ ካብ ትማሊ ክኸውን ይኽእል ካብ ዝሓለፈ ዓመት vandaag is het drukker ዝፀዓቐ እዩ ድሪ እንድሕር ርኢና zaterdag ቀዳም ማለት እዩ zaterdag is het drukste zaterdag is het drukste zaterdag ቀዳም ዝፀዓቐ ኣዝዩ ዝፀዓቐ መዓልቲ እዩ ማለት እዩ zaterdag is het drukste ቀዳም ኣዝዩ ዝፀዓቐ እዩ ንምባል እዩ zes en twintig ከዓ ንርአ 26 rustig rustiger rustigst rustigst rustig ፀጥ እዩ rustiger እንድሕልና ዝፀጠ rustigste እንድሕልና ከዓ ኣዝዩ ዝፀጠ ድስ ቁጥሪ 1 ንርአ het park is rustig እቲ ፓርክ ፀጥ ዝበለ እዩ ማለት እዩ
ጸጥ ዝበለ እዩ het park is rustig እቲ ፓርክ ጸጥ ዝበለ እዩ ትበይ ንርአ in the afternoon is het rustiger ኣብ in the afternoon ማለት ናይ ምሸት ማለት እዩ ኣብ ምሸት ዝጸጠ እዩ ማለት እዩ ዝጸጠ መሊሱ ካብ ጸጥ ዝበለ ጸጥ ዝጸጠ ማለት እዩ ዝጸጠ dus in the afternoon is het rustiger ትብል ማእኸላይ ኮይኑ ማለት እዩ ኣይ ማራ ጸጥ ኣይበለን ማራ ከዓ ኣይታሕተን ማለት እዩ dus ማእኸላይ ናይ ሩስቱኽ ማለት እዩ ጸጥ እንድሕር ሩስቱኽ እንድሕልና ኖርማል ሩስቱኽ እዩ ሩስትኸር እንድሕልካ ከዓ ማእኸላይ ብኖርማል ማለት እዩ ካብቲ ኖርማል ዝተሓተ ማለት እዩ ዝጸጠ in the afternoon is het rustiger እንድሕልና ቁሩብ ካብ ጸጥ ቁሩብ ዝገደደ ማለት እዩ ድሪ ንርአ dit dorp is het rustigste ገለ ደሩባት ኣለዉ ኣብ ሆላንድ እንተኸይድካዮም ኣዝዮም ኢኻ ሰብ ዘይትሪእሎም በቃ የገርሙኻ ሰብሲ ኣብዚ ይነብር ድዩ ኢልካ ትሓስብ ማለት እዩ ግና ከዓ ሰብ ኣለዎ dit dorp is het rustigste ክትብል ድማ ትኽእል እዚ ገጠር እዚ ኣዝዩ ዝጸጥ እዩ ማለት እዩ ጸጥ ዝበለ ኣዝዩ ጸጥ ዝበለ ማለት እዩ ባር ኣሕዋተይ ቀጽል እምበር 27 ንርኢ ኣሕዋተይ ዘይፈንትዌንትኽ ድማ ይብልዎ ዘይፈንትዌንትኽ ኣብዛ ዓዲ ብድሕሪት እዮም ምቑፃር ዝጅምሩ ኣብ ገለ ይቀያየር እዩ ድሽ ዘይፈንትዌንትኽ ሆኽ ልዑል ማለት እዩ ሆኸር ዝለዓለ ሆኽስተ እንድሕልና ከዓ ኣዝዩ ዝለዓለ ሆኸር ሆኽስተ ሆኸር ሆኽስተ ልዑል ዝለዓለ ኣዝዩ ዝለዓለ dus ዚነ ንርአ ሓሳባት ጥሪ ሓደ the berg is hoog በርኽ ማለት ብሩኽ እንድሕር ኮይኑ ቢንቶ እዩ ብሩኽ ማለት ቢንቶ እዩ በርኽ እንድሕር ኮይኑ ከዓ ጎቦ ማለት እዩ ኣሕዋተይ the berg is hoog እንድሕልና እቲ ጎቦ ኣዝዩ ልዑል እዩ ማለት እዩ ልዑል ላዕሊ እዩ ሆኽ ኣዝዩ ዘይኮነስ ልዑል እዩ the berg is hoog ልዑል እዩ ማለት እዩ ትበይ እንድሕር ኢና deze berg is hoger እንድሕልካ ከዓ ዝለዓለ deze berg is hoger እንድሕልካ ከዓ እዚ ጎቦ እዚ ዝለዓለ እዩ ዝለዓለ ድሪ ድማ ንርአ dit is the hoogste berg in Basera እንድሕር ኢልና ኣብ ኤርትራ the hoogste berg van Eritrea እዩ dus dit is the hoogste berg van Eritrea ትብል ማለት እዩ እንድሕር ኣብ ኤምባሴራ ኣብ ሰንዓፈ ገለ ኾንካ ኣብ ብኡ እዩ ዘሎ መስለኒ ሕጂ ብኡ እንድሕር ኬድካ እንድሕር ትሪኦ ኣለኻ ነቲ በርኽ dit is the hoogste berg van Eritrea ትብል ማለት እዩ ኣብኡ ምስ ሰባት እንድሕር ኣለኻ ዋው dit is the hoogste berg van Eritrea እዚ እቲ ዝለዓለ ጎቦ ናይ ኤርትራ እዩ ክትብል ትኽእል dus dit is the hoogste berg እንድሕር ኢልካ ኣዝዩ ዝለዓለ እዚ ጎቦ እዚ ኣዝዩ ዝለዓለ እዩ ማለት እዩ 28 ድማ ንርአ ላኽ ላኸር ላኽስተ ሕጂ ኣንጻር ናይቲ ሆኽ ኢና ንኸይድ ዘለና ትሑት ዝተሓተ ኣዝዩ ዝተሓተ ላኽ እንድሕር ኢልና ትሑት እዩ ላኸር ዝተሓተ ላኽስተ እንድሕር ኢልካ ከዓ ኣዝዩ ዝተሓተ ማለት እዩ እምበኣረይ ሓሳባት ንስራሕ ቁጥሪ ሓደ the tafel is laag the tafel is laag እንድሕር ኢልና ታፈል ማለት መብልዒ ክኸውን ይኽእል መስርሒ ክኸውን ይኽእል ኢት ታፈል እንድሕር ኢልካ መብልዒ ታፈል እዩ dus the tafel ድሓን ጣውላ በሎ the tafel is laag እቲ ጣውላ ትሑት እዩ ማለት እዩ ትሑት እዩ ትበይ ድማ ንርአ deze stoel ማለት ኩርሲ እዩ deze stoel is lager dus እዛ ስቱል እዚኣ እዛ ኩርሲ እዚኣ ዝተሓተት እያ ማለት እዩ deze stoel is lager dan de tafel dus lager
ድሪ እንድሕር ኢና ሕጂ dit is the laagste tafel እዚኣ ድማ ኣዝያ ዝተሓተት ጣውላ እያ ማለት እዩ dit is the laagste tafel እዚኣ ድማ ኣዝያ ዝተሓተት ጣውላ እያ ንምባል እዩ እምበረይ ናይ መወዳእታ ክልተ ተሪፈናና ኣለዋ ኣሕዋተይ ብአን ሓሳባትና ክንዓጽ ኢና እምበር ነይ ክንትንት ክንርአ 29 snel klar sneller klar snelste klar ድማ ንርአ ሕጂ ኣሕዋተይ snel klar እንድሕልና ቀልጢፉ ዝተወድአ ዝቐልጠፍ ስነለር ክላር እንድሕልና ከዓ ዝቐልጠፈ ዝተወድአ ስነልስተ ክላር እንድሕልና ከዓ ኣዝዩ ቀልጢፉ ዝተወድአ ማለት እዩ እምበኣረይ ሓሳባትና ንስራሕ ቁፅሪ 1 ich bin schnell klar ኣነ ቀልጢፈ ወዲአ ማለት እዩ ቀልጢፈ ወዲአ ich bin schnell klar ቀልጢፈ ወዲአ ትበይ ድማ ንርአ hij is sneller klar ንሱ ቀልጢፉ ዝቐልጠፈ ዝወድአ እዩ ማለት እዩ hij is sneller klar ንሱ ዝቐልጠፈ ዝወድአ እዩ ንምባል እዩ ድሪ እንድሕር ኢና ከዓ እዛ is het snellste klar እሳ ኣዝያ ቀልጢፋ ዝወድአት እያ ማለት እዩ እዛ is het snellste klar ደርቲ ክንበዓል ንርአ dichterbij dichterbij dichterst bij እምበኣረይ dichterbij እንድሕልና ቀረባዩ dichterbij እንድሕር ኢልካ ከዓ ዝቐረበ dichtest bij እንድሕር ኢልካ ከዓ ኣዝዩ ዝቐረበ እምበኣረይ ዚነን ሓሳባት ንርአ ቁጥሪ 1 ንርአ de winkel is dichtbij de winkel is dichtbij እቲ ድኳን ቀረባዩ winkel ድኳን እዩ dichtbij ቀረባዩ dus de winkel is dichtbij እቲ ድኳን ቀረባዩ ትበይ ድማ ንርአ deze winkel is dichterbij dus ዝቐረበ deze winkel is dichterbij እንድሕልና ከዓ እዚ ድኳን እዚ ዝቐረበ እዩ ድሪ ድማ ንርአ dit is de dichtste bij zijnde winkel dichtbij zijnde winkel dus dit is de dichtste bij zijnde winkel dus እዚ ከዓኒ ኣዝዩ ዝቐረበ ድኳን እዩ ማለት እዩ ኣሕዋተይ እምበኣረይ ንሎሚ ዝበልክዎን እዚአን እየን ነይረን ኣሕዋተይ ብካልእ ክሳብ ዝምለሰኩም እንተፈቲኹማ ሼር ላይክ ኮሜንት ኣይትረስዑ ኢኹም ንብዙሕ ትምህርትን ከምዚ ዝኣመሰሉ ክትመሃሩ እትደልዩ ከዓኒ ሼር ላይክ ሳብስክራይብ ግበሩ ኮሜንት ከይረሳዕኹም ኩሉ ዝከኣለኩም እንዳሓገዝኩምኒ ክሳብ ብካልእ ዝምለሰኩም እንዳመስገንኩኹም ሰናይ ምሸት